ساعة تشوفي تقرب معك زرت عندي ترى حبشة قلودي قررت أبقى تلوني بانو فريحة كان شنطة 3 حبشات قررت إيه لهم حبشة هنا أفريقيا هنا بني تفلت أي جينا ترى عم ترى إيه بيزله اسمع مولد من كسول فرام له قتالينكم جنا من قتال مقان زين من سوريا مس السوداني اللي مدى حبشة قوام يقوري لا ولا حبشة لتكراتين ودي يقوري أنا ودي إنه وين يا جودي وين يا جودي وين يا جودي أنت قبل السكين وين يا جودي عم تايك ترى خبره ندابو حف سلام لاي فريدم channel تخاتلتي كمير لكم سلام بكم ببزلكم وسلام تعنا رهوا مسكولاتكم يخوننا بلكم كم دم أتوا لسمعكم ومالتي أجل مؤنتات بتعمي لسكح نجاراتي يوزرلنا بخلاي أرسدس زلنا سدس زلنا حواتي مالتي تنقاك إيه قد رأيي لك المهناتو لاي سدس نجار رأيو لك حون قحافيها تنبسخات قحافنا بتعمي حزينني بقولت بتعمي الحزنني نجار دمو قاتالي خايف لت جالي فلت مالتي كافت مقتالن كأ قراريتهم أو ترشوا زي تايل بهالنتن أو نيبو حافنت المقبار مالتي هم تسمع عندهم بعد زيدنا أبيروت استفدت أنا نجار بتعمل استحقاق حنا بتعمي دمفت أركالة جل مالتي ترقول عمل نتن كساب حزي تفلت أنزل لاجن دمو إثيوبياويان مخانن إثيوبياويان كوينن جن كعدم حراديين ولا كاو تجاربيين كاو محمد من يكون لي تفلت ብቻ ግን ሃም ትርእይዎ ኣለኹም ኣብ ተረሽዋ ተኣሲረን ተቆራሪፀን ኣብ ሻንጣ ጉሓዳ ጉሓፍ ተደብርየን እየን ተረኺበን ዘለዋና ፕሊስ ኣሕዋተይ ኣብ ስደት ዘለኸን ላው ትወፅኦ ነገራት ላፈለጥከን ማለት እዩ ብጣዕሚ እዩ ልሕዝንና በጃኸን ጥንቃቄ ግበራ ብፍላይ ላፍቶም ትወፅኦም ነገር ኣብ ስደት ኮይንክንሲ በጃኸን ላው ትወፅኦም ነገር ላፈለጥክና ላ ኩሉ ነገር ኣይትውፃኣ እና በጃኸን ኣይትውፃኣ ላ ኩሉ ነገራት ኣይትውፃኣ ግደፋ ምክንያቱ ብቻ ሙስኮነ ኢና ንሕና ዋይ ንብልና ግደፋ ይብለክና ጥንቃቄ ክትገብራ ምክንያቱ ኣብ ቤይሩት ጥራሕ ኣይኮነን ቅድመ ህዝለ ኣብ ስዑድ ዓረብ ሓንቲ ተደብርያ ተረኺባ ሞይታ ማለት እዩ እቲ ዝተረኸበቶ ከዓ ኣብ ምን ከም ዝቀተላ ይፍለጥን ግን ከዓ ኣብ ምርመራ ናይ ስዑድ ዓረብ ብትሽዓን ተወዳት ከም ዝተደፈረትና ተነፊሓ ከም ዝሞተት እዮም ይግለጽ ነይሩ ማለት እዩ ዝለሓለፈ ስዑድ ዓረብ ኣብ ድሕሪት ኣብ ሳንጣዲ ዋላ ገለ ዝበሃል እንደይከ ይኽለለይ ተደብርያ ዝተረኸበት ሓበሻ ማለት ኢና ከምዚ ዓይነታት ይደጋገመሉና በጃኸን ብፍላይ ዓዲ ዓረብ ዘለኸን ኣብ ሕጊ ዘይብሉ ለለናሲ ክትወፃ ተለኸን ፕሊዝ ተጠንቀቃ ላመን ትወፃ ኣለኸን ላመን ትኸዳለኸን በጃኸን ላፈለጥ ክንወፃ ብፍላይ እጃዛ ትብልኦ ገለ ትብልኦ ላወዳት ተጃናጂና ትብላ ብስልክታትን ብገለን ተፋሊጥክን ኣሚንክን ልትወፃ ጓላት መምሃር ክኾነክን ኣለዎ እዚ ከምዚ ነገር ምክንያቱ ከምዚ ነገር ርዮ ክልተ ግዜ ሞት እዩ ህዝን ቆልዑ እዚአን 3 እየን ይበሃለዋ ግን ከዓ ታይ ምዃነን ናይ ግን ኢትዮጵያውያን ምዃነን እየን ምን ምዃነን ግን የተፈለጣን ቆራሪጾም ደብረሞን መን ይቀታልየን ካ ኣይፍለጥ ማለት እዩ ሱዳናውያን ደን ቀቲሎምዎን ሓበሻ ደን ቀቲሎምዎን ዕራብ ደን ቀቲሎምዎን ቃተልተን ከማን ዘይተፈለጡ ዘለዉ ማለት እዩ ካብቲ መቅታለን ካ ቀታትለን ቆራሪጾምስ ኣብ ሕርሻዋ መሊኦም ዳጉሓፍ ደብረሞን ማለት እዩ ስለዚ ብጣዕሚ ዝሕዝንን ብጣዕሚ ንምፍጣር ካ ዘጽልእን ኢና በጃ ከንዳው ትወፅኦ ነገራት ናፈለጥ ክንተጓዓዛ ብፍላይ ስደት ሕጊ ዘይብሉ ኮይኑ እንታይ ይገበልክና እጃዛ ናፍጣፍ ትወፅኣ በጃ ከን ይብለክን ሓወተይ እንደይ ኣነ ዝናገረሉ ጠፊእኒ ማራእይ ልሕዝን ማለት ኢና ተጠንቀቃ ክብል ይደሊ ብዛዕባ መለስ ዜናዊ ብዙሕ ሓበሬታታት ናወፅዮም ማለት እዩ ምክንያቱ ቀደመ ንሕና ላይ ዝክር ማለት እዩ ኣብ ዓድና ሃለና ኣይሞተን ባ ጨውዮም ወእዮም ገለገለ ንባሃል ነርና ማለት ኣናእሽተን ተምሃሮና ሃለና ማለት ኢና ሕጂ ግን ልኡ ዝመስል ምስሊ ናወፀ ኣብ ማሕበራዊ ሚድያ ብዛዕባ ብዘገርም ነገር ትንተናና ተወሃሃወሉ እዩ ማለት እዩ እና ላኡ ክብለኩም ካብ ዝመውት ዓመታት ገበረ ቀዳማይ ሚኒስተር መለስ ዜናዊ
نفسه يمحرو مجم عارف خابز بحال كندي عمت يجرو أبزي عمت زي أجن تدقى محن زينا تمسألة زتري وذلهم بعد عرب مالتيو لك يعني ملس ندا مسلس بزح سوي ترى جلسون ناي ملس تي رئاسي أي ترخبن جل يزبها يلن يزبها المو نالبعت ملس زي ما تخيكون لكم تطرطرهم وتمسبات زمتين ملسنيو زمتين ملسنيو كريستوس ترايو زملس هذا عالم هو زمت سواي ملسنيو نالبعت مسمتنا على أي جزء نفتر كينو خوت حبشات خونكا على أي جزء سعادة خونكا ويدما عرب خونكا تفتر كيكون زمن حواتي ويكا أنت بهالي أو علمتي نحدث بمفلوس شو عتسبال له يزبهال حدا جزء نعيش مثل سوداناوي نيرو تري أخمه نعيش مثلون بزي سريلانكا قالوا يزبهال ناربعت كافتم نملس مفلوس يدي شسبات إذا حدا خيكون زمن حواتي معري وين إحنا ميتنا خين هلتون سبات رقص أني خدينا هو دعي هو بزخون يجن رقص أني هيكون كون زمن حواتي معري هو رقص أني هيكون كون بزحات كنت تلاقيهم تحتني نبعلي رقص أني هيكون كون لحرك أخم زخفت زبالة استفوتني نورمال عقمي تحت زبالة ينعي السلام زبالني أكا بزخوني متر الشاقن نوعو يسمسل لنا نمدم ما زمن حواتي هو لا يخيط رسول عيسى أننا كاستنيا نشكاب هاجر جرمن ሬሳ ሳጥኑ ባዶ ነው የተቀበረው የሚባለው ነገር እውነት ይሆን እንዴ? እዚህ ምስሉ ላይ የምትመለከቱት ግለሰብ ቁርጥ የቀድሞ የኢትዮጵያ ጠቅላይ ሚኒስትር አቶ መለስ ዜናዊን ይመስላል። ሰሞኑን እንግዲህ በሶሻል ሚዲያ ላይ እጅግ መነጋገሪያ ሆኗል። ይህ ምስል በብዙዎች ዘንድ እየተቀባበለ ነው የሚገኘው። እንደምታዩት መልኩ፣ መነጽሩ፣ ጺሙ ምናልባት ረገም ጀለቢያ ቢነሳ ቁርጥ መላጣ ይሆናል ብዬ ተስፋ አድርጋለሁ። ለማንኛውም ይሄንን ምስል እንዴት አገኛችሁት? ሬሳ ሳጥኑ ባዶ ነው የተቀበረው የሚባለውስ ነገር እውነት ነው እንዴ? ምን ይመስላችኋል? የመረጃ ለሌሎች ሼር አድርጉ። አዲስ ሆናችሁ ፎሎ ማድረጋችሁ እንዳትረሱ። መልካም ምንጩ ህዝቡ 75 ሚሊዮን በመሆኑ ነው ብያልወስድ ወይም 80 ሚሊዮን በመሆኑ ነው ብያልወስድ። ምክንያቱም ልጅ ሲወለድ ሆድ ብቻ አይደለም የሚወለደው፣ እጅና እግርም ይወለዳል። እጅና እግር ይሰራል፣ ሆድ ይበላል። ስለዚህ ዋናው ጉዳይ አምራች ዜጋ የመፍጠር ጉዳይ ነው። የቤተሰብ ምጣኔ አምራች ዜጋን ከመፍጠር አኳያ በጎ አስተዋጽኦ አለው ብዬ ወስዳለሁ። ሰላም አለይኩም አخبارك አንተ መለስ ዜናዊ ولا ما تملس زيناوي ليش تسكت يا اخي؟ فكوا ملابس بعدين احنا نشوف كلمنا يا اخي عين حقك سمسم ملس زيناوي من هنا سمسم ملس زيناوي انا ادخل من فيسبوك، انا ادخل من تيك توك، انا ادخل من تليجرام، صار حقك كثير يعني فكر ملس زيناوي تعمل بهالمنصب بعرب يعني تعرف عوي محمد سمسم عوي محمد كلم يا اخي خلم ملس زيناوي ولا ما في ملس زيناوي بس ጨናዊ ግን ሸይጡ ካገለም ታትገለ ጭፍጨፍ ገብረ ካመለስ ዜናዊ ሩስ ቀይሮ መስዑድ ዓርብ አሳሲሮም ኮፈ ቢሎም አለው ኪለው ነው ድምጽው ኪሉ ሰዶ ኪና አንጎል ሞልስ ላይ ወለም ጻም ሰልፍ ውጻ መራሐ አንጎል ቀይሮም ዓርብ ገይሮም ጓል 9 ዓመት ኮፈ ቢሎም መስዑድ ዓርብ አመሪዕም ኮፈ ቢሎም አለው ካብዚ ድሕነና ዝጋቢር አምላኽ ማጨት ተሐጽም ከኸሩስ ይቀየርዲ ኦሮዲ ኮ ሰይጣን ሶፊር ወይዘ ናይ መሐመድ ርዕስ ደም ገጥሞም ከመይ ልኽቀየር ዘይሮሱ ትርሱ ሒዞ ዘርፈናካል ናበል ወርጭ ዓመት ተመሪዑ ኸፊሉ ትግራዋይ ድኻ ይኾንኩን ዓረብ ትኽዲኻ ቲ ትግርኛ ትኽዲኻ ኣይክእልን እንታይዳ በቃ ከምዚ ዓረብ ምዝራብ ጥራሕ ዓረብ በቃ ኩሉ ሓንጎል ኣነ ስጋ ቆሮኒ ዓረብ ሓንጎል ገይሮም ኦርጅና ሩስ ናብ ካሊእ ወሲዶሞ أرست زينا سبدي زعبد زلو ويس عالمية تغير زلا دك سبات تعشنتنا كور تقلاي منستر آتو ملس زينا وآيموتنا والكم تساحة مرجع التقاوحو قل سبات ناولو بكم تتملسو اتمثلي نبوزحات سبات قرمونا دنيقون ولا كوانتغوني نحنا قل سبات قنا نسيان تزخون لنا ناو عد تموليسو زتفانا قالو سدتنياتنا بوتون كملسلنان اتا عبع قرقر التركب عد موسي رقع تخصفنا لا ولا كوانتد لنا سبس التانقنا حلمية تزخون لنا من البات انتو موسيخي اتو
ዝፈቀዱ ሕክምናን ኣብ ምዕቀቡ ጉድኣት ኣካላትን ኮይኖም ዝሰቃዩ ዘለው ጀጋኑ ተጋደልቲ እንተዳኣርይዎም እንታይ ይብለና ይኸውን? እታ ኣብ 4 መኣዝን ተቆራሪሳ ትርከብ ዓዲ ንመን ሂብኩማ እንተይሉናኸ እንታይ ኢና ክንምልስ? ሕልሚ ግወሮ ሕቶ ብዙሓት ሰበት ስልጣን ኮይኑ ይርከብ። ብወገነይ ግን ክሳብ ሕዚ ብዘይካ ኢየሱስ ክርስቶስ ካብ ሞት ዝተሰየ ኣይረእኹን። ይኹን ዳ እምበር እቲ ኣብ ስዒድ ዓረብ ዝርከብ ንኽቡር ጠቅላይ ሚኒስተር ኣቶ መለስ ዜናዊ ዝመስል ግለሰብ ገጹን ቆመኑን ርኢኻ ካብ ምእማን ሓሊፍካ ካልእ እዩ ክትብል ንዓይንኻ ምክሓድ ይመስል። ክቡር ኣቦና ኣቶ መለስ ዜናዊ ንነብስኻ ዕርፍቲ ይፍጠረልካ፣ ንዓና ከዓ ጸሎት ትግበረልና ዳ እምበር ህዝብናስ ብዛዕወየ መኻልብ እዩ ዝንከስ ዘለዎ። ቦሉ ናይ 2018 ተጠቀምቲ ማሕበራዊ ሚድያ ዕድመን ጥዕናን ይሃብኩም፣ ሓሳብ ልብኹም የስምረልኩም፣ ዝሰራሕኹሞ ቪድዮ ንቫይራል ሓድነትኩም ከዓ ብሓባር ይወሮ። ምሳኹም ፀናሕኹ ጋዜጠኛ ፋሲደርየ ኣብ ቀጻሊ ብኻሊእ መደብ ክሳብ ንራኸብ እስካዕ ሽዑ ላይክ ሸር ፎሎው ኮፕሊንክ እንዳገበርኩም ኣባራታትዑኒ ሰሰናይ ንዓኹም።